ሰላም ክቡራት ተኸታተልቲ ኤርትራያን ሚድያ ኔትወርክ፣ ናብ ናይ ሎሚ ፍሉይን ዕምቆትን ዘለዎ መደብ ዜና ብደሓን መጻኹም። ሎሚ ረቡዕ 15 ሚያዝያ 2026፣ እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ሃንደበታዊ ወተሃደራውን ዲፕሎማስያውን መድረኻት ይኽፈትሉ ኣለዉ። ክሳብ ፍጻመ መደብና ምሳና ክትጸንሑ እናዓደምና፣ ናብቲ ዝርዝር ዜና ክንሰግር። ኣሜሪካ ኣብ ልዕሊ ወደባትን ማያትን ኢራን ዝኣወጀቶ ወተሃደራዊ ምርጋጥ ሶኒ ኣብ ግብሪ ካብ ዝውዕል ንደሓር ኣብቲ ባሕሪ ከቢድ ወጥሪ ነጊሱ ይርከብ። ሎሚ ረቡዕ ሰራዊት ኣሜሪካ ኣብ ዝሃቦ መግለጺ፣ ኣብተን ቀዳሞት 24 ሰዓታት ዝኾነት መርከብ ነዚ ዕጽዋ ጥሒሳ ከም ዘይሓለፈት ብምርግጋጽ፣ ነቲ ዞባ ኣብ ትሕቲ ቁጽጽሩ የእትይዎ ምህላዉ ኣፍሊጡ። ሽዱሽተ ናይ ንግዲ መራኽብ፣ ሓንቲ ናይ ቻይና ነዳዲ እትስከም መርከብ ሓዊሱ፣ ብትእዛዝ ሓይልታት ኣሜሪካ ኣብ ወሽመጥ ዖማን ንድሕሪት ክምለሳ ተገዲደን እየን። ነዚ ናይ ኣሜሪካ ምርጋጥ ስዒቡ፣ ኢራን ሓደገኛ ወተሃደራዊ መጠንቀቕታ ኣመሓላሊፋ። ኣዛዚ ማእከላይ እዚ ሰራዊት ኢራን ዝኾነ ዓሊ ዓብዱላሂ፣ ኣሜሪካ ነዚ ምርጋጥ እንተቐጺላቶን ንግዳውያን መራኽብን ነዳዲ ዝስከማ ናይ ኢራንን ሓደጋ እንተፈጢራ፣ ነዚ ስምምዕ ተኹሲ ደው ምባል ከም ዝጠሓሰቶ ክቑጸር እዩ ክብል ብትሪ ኣጠንቂቑ። ከም ግብረ መልሲ ናይዚ ድማ፣ ሓይልታት ኢራን ንመላእ ዓለማዊ መጓዓዝያ ባሕሪ ብምሉእነት ጠጠው ከም ዘብልዎ ኣፈራሪሖም። ዓብዱላሂ፣ ሓይልታት ኢራን ኣብ ወሽመጥ ፋርስ፣ ባሕሪ ዖማንን ቀይሕ ባሕርን ዝኾነ ሰደድ ኮነ ኣታዊታት ክሓልፍ ኣይክንፈቅድን ኢና ብምባል፣ ነቲ ቁልፊ ናይ ዓለም መተሓላለፊ ማያት ብምሉእነት ክዓጽውዎ ምዃኖም ኣፍሊጡ። እዚ ብዓሊ ዓብዱላሂ ዝተጠቕሰ ስምምዕ ተኹሲ ደው ምባል፣ ድሕሪ ሽዱሽተ ሰሙናት ኲናት ኣብ መንጎ ኣሜሪካን እስራኤልን ብሓደ ወገን፣ ኢራን ድማ በቲ ካልእ ወገን ብዕለት 8 ሚያዝያ ዝተኣወጀ ግዝያዊ ስምምዕ እዩ። እዚ ናይ ኢራን መጠንቀቕታ ንማእከላይ ምብራቕ ኣብ ጫፍ ዓቢ ቁጠባውን ወተሃደራውን ገደል ዘንጠልጠሎ እዩ። ዓሊ ዓብዱላሂ ንወሽመጥ ፋርስ፣ ባሕሪ ዖማንን ቀይሕ ባሕርን ብሓንሳብ ክዓጽዎ ምፍርርሑ፣ ኢራን ነቲ ባዕላ እትቆጻጸሮ ጸቢብ ባሕሪ ሆርሙዝ ጥራሕ ዘይኮነስ፣ ብመንገዲ መሓዙታ ዝኾኑ ሑቲ ናይ የመን፣ ነቲ ኣዝዩ ስትራቴጂካዊ ዝኾነ ጸቢብ ባሕሪ ባብኤል መንደብ እውን ክትዓጹ ዓቕሚ ከም ዘለዋ ዘመሓላልፎ መልእኽቲ እዩ። እዚ እንተኾይኑ፣ ዓለማዊ ዕዳጋ ነዳድን መጓዓዝያ ባሕርን ምሉእ ብምሉእ ክለምስን መላእ ዓለም ኣብ ከቢድ ቁጠባዊ ውድቀት ክኣቱ ይኽእል እዩ። እዚ ናይ ባሕሪ ምፍርራሕን ወጥርን እናሃለወ ክንሱ፣ እቲ ኣብ መወዳእታ ሰሙን ኣብ ፓኪስታን ብዘይ ስምምዕ ፈሺሉ ዝነበረ ዘተ ሰላም ዳግማይ ትንፋስ ሰኺዑ ኣሎ። ጋዜጣ ዎል ስትሪት ጆርናል ከም ዝጸብጸቦ፣ ወከልቲ ኣሜሪካን ኢራንን ቀዋሚ ስምምዕ ሰላም ንምብጻሕ እኳ እንተፈሸሉ፣ ግናኸ ናብ ጠረጴዛ ዘተ ንምምላስ ኣብ ስምምዕ በጺሐን ኣለዋ። ዋላ እኳ ልክዕ ቦታን ዕለትን ናይቲ ዘተ ዛጊት ብንጹር እንተዘይተወሰነ፣ እቲ ሓድሽ ዙርያ ዘተ ዳግማይ ኣብ ርእሰ ከተማ ፓኪስታን ኢስላማባድ ክካየድ ትጽቢት ይግበር። ወሃቢ ቃል ሚኒስትሪ ጉዳያት ወጻኢ ኢራን እስማኢል ባቓኢ ኣብ ሰሙናዊ ጋዜጣዊ መግለጺኡ፣ ብመንጎኝነት ፓኪስታን ዝግበር ተዘዋዋሪ ርክብ ምስ ኣሜሪካ ይቕጽል ምህላዉ ኣረጋጊጹ። ካብ ሰንበት ጀሚሩ እቲ ልኡኽ ኢራን ናብ ጣህራን ድሕሪ ምምላሱ፣ ብመንጎኝነት ፓኪስታን ሓያሎ መልእኽትታት ተለዋዊጥና ኢና ክብል ኣፍሊጡ። ንሱ ብምውሳኽ፣ ሎሚ እውን ነቲ ኣብ ኢስላማባድ ዝተጀመረ ዘተ ንምቕጻል ልኡኽ ናብ ፓኪስታን ክኸይድ ዝለዓለ ተኽእሎ ኣሎ ክብል ሓቢሩ። ኣብዚ ሓድሽ ዘተ፣ ምምሕዳር ትራምፕ ንእሽቶ ስምምዕ ዘይኮነስ፣ ታሪኻዊ ዓቢ ስምምዕ ንምፍራም እዩ ዝደሊ ዘሎ። ምክትል ፕሬዚደንት ጄዲ ቫንስ ከም ዝገለጾ፣ ፕሬዚደንት ትራምፕ ዝደልዮ ስምምዕ ኣሜሪካ ነቲ ኣብ ልዕሊ ኢራን ዝገበረቶ ናይ ባሕሪ ዕጽዋ ከተቋርጽ፣ ማዕቀባት ከተልዕል፣ ከምኡ እውን ኣብ ወጻኢ ባንክታት ተታሒዙ ዝርከብ ቢልዮናት ዶላራት እኩብ ገንዘብ ናይ ኢራን ክትፈትሕ ዝብሉ ዘጠቓልል እዩ። እዚ ኩሉ ረብሓታት ግና፣ ኢራን ብኣንጻሩ ኒውክሌራዊ ትምኒታታ ከተቋርጽ ዝብል ጽኑዕ ቅድመ ኩነት ዘለዎ እዩ። ኣቐዲሙ ፕሬዚደንት ትራምፕ እቲ ኲናት ኣዝዩ ናብ ምዝዛም ቀሪቡ ከም ዘሎን ኣብዘን ዝመጻ ክልተ መዓልታት ዘተ ኣብ ፓኪስታን ክቕጽል ከም ዝኽእል ተዛሪቡ ነይሩ። ብወገን ኢራን ግና፣ ባቓኢ ኣሜሪካ ብዛዕባ ኢራን ኒውክሌራዊ ኣጽዋር ትደሊ እያ ኢላ እተቕርቦ ክሲ ብምንጻግ፣ ኒውክሌራዊ መደቦም ሰላማዊ ምዃኑ ደጊሙ ኣረጋጊጹ ኣሎ። ኢራን ብመሰረት ድሌታታ ንዩራኒየም ናይ ምምዕባል መደባ ክትቅጽል ኣለዋ ክብል እኳ እንተገለጸ፣ ግናኸ ንመዘራረቢ ማዕጾ ንምኽፋት ኣብ ደረጃን ዓይነትን ምምዕባል ዩራኒየም ዘተ ክግበር ይከኣል እዩ ብምባል ተዓጻጻፍነት ኣርእዩ ኣሎ። እቲ ኣሜሪካ ታሪኻዊ ዓቢ ስምምዕ እትጠልቦ ዘላ ፖሊሲ፣ መንግስቲ ትራምፕ ነዚ ኲናት ሓንሳብን ንሓዋሩን ንምፍታሕ ዘለዎ ባህጊ ዘመልክት እዩ። ንትራምፕ በብንእሽቶ ዝግበር ስምምዕ ኣየዕግቦን እዩ። ንሱ ኒውክሌራዊ መደብ ኢራን ብምሉእነት ብምውጋድ፣ ኣብ ክንድኡ ነቲ ምርጋጥ ብምልዓልን ቢልዮናት ዶላራት ብምፍታሕን ኢራን ናብ ዓለማዊ ቁጠባ ክትጽንበር ከም ዝደሊ ገይሩ እዩ ንነብሱ ዘቕርባ። ወሃቢ ቃል ኢራን እስማዒል ባቃኢ ዩራንየም ብዛዕባ ምምዕባል ዘተ ክግበር ይከኣል እዩ ምባሉ፣ ኢራን ነቲ ናይ ኣሜሪካ ሓሳብ ተቐቢላ ኣብ ኒውክሌራዊ መደባ ዓቢ ስምምዕ ክትገብር ድልውቲ ምዃና ዝሕብርን ንዓለም ድማ ተስፋ ዝህብን ፖለቲካዊ ምዕባለ እዩ። ኣሜሪካ ነዚ ዘተ ሰላም ኣብ ትሕቲ ከቢድ ወተሃደራዊ ጸቕጥን ምፍርራሕን ንምክያድ ኣብዘን ዝመጻ መዓልታት ብኣሽሓት ዝቑጸሩ ተወሰኽቲ ሓይልታት ናብ ማእከላይ ምብራቕ ከተዋፍር ምዃና ሰበ ስልጣን ኣሜሪካ ኣፍሊጦም። ዋይት ሃውስ ንጣህራን ነቲ ናይ 6 ሰሙን ኲናት ደው ዘብል ስምምዕ ሰላም ንኽትቅበል ጸቕጢ ምግባር ቀጺሉ ኣሎ። ምስዚ ብዝተኣሳሰር ብዛዕባ ምዕባይ ወተሃደራዊ ህላወ ኣሜሪካ ሕቶ ዝቐረበላ ወሃቢት ቃል ዋይት ሃውስ ካሮላይን ሊቪት፣ ፕሬዚደንት ዶናልድ ትራምፕ ብጥበብ ኩሉ ኣማራጺታት ኣብ ጠረጴዛ ኣቐሚጡ ኣሎ ክትብል መሊሳ። ሊቪት ብምውሳኽ፣ ኢራን ነቲ ኒውክሌራዊ ትምኒታታ ዝድርት ስምምዕ ንኽትቅበል ዝግበረላ ጸቕጢ እናዓበየ ክኸይድ ምዃኑ ኣስሚራትሉ። ኣብ ማእከል እዚ ወተሃደራውን ዲፕሎማስያውን ወጥሪ፣ ፕሬዚደንት ዶናልድ ትራምፕ ብዛዕባ ቻይና ዘገርም ሓድሽ መርገጺ ኣንጸባሪቑ። ትራምፕ ኣብ ማሕበራዊ መርበብ ትሩዝ ሶሻል ነቲ ጸቢብ ባሕሪ ሆርሙዝ ንቻይና ብቀዋምነት ከፊተዮ ኣለኹ ብምባል፣ ቻይና ብኡ ንብኡ ኣዝያ ሕጉስቲ ምዃና ገሊጹ። ትራምፕ ኣብ ጽሑፉ፣ እዚ ንዓኣቶም ኢለ እየ ዝገብሮ ዘለኹ፣ ከምኡ እውን ንዓለም ብምባል፣ እዚ ኩነታት ዳግማይ ኣይክፍጠርን እዩ ኢሉ ኣሎ። ትራምፕ ንፎክስ ቢዝነስ ኣብ ዝሃቦ ቃለ መሕትት ከም ዝገለጾ፣ ንፕሬዚደንት ቻይና ሺ ጂንፒንግ ንኢራን ኣጽዋር ከይሰድድ ከም ዝነገሮን እወታዊ ምላሽ ከም ዝረኸበን ሓቢሩ። እዚ ዝኸውን ዘሎ፣ ወሃቢ ቃል ሚኒስትሪ ጉዳያት ወጻኢ ቻይና ንኢራን ወተሃደራዊ ደገፍ ትገብር ኣላ ዝብል ጸብጻባት ብምንጻግ፣ ኣሜሪካ ተወሳኺ ቀረጽ እንተ ደኣ ገይራ፣ ናይ ግብረ መልሲ ስጉምቲ ቻይና ክትወስድ ምዃና ድሕሪ ምጥንቃቑ እዩ። ትራምፕ፣ ብሓባር ብጥበብን ብጽቡቕን ንሰርሕ ኣለና፣ እዚ ካብ ምውጋእ ኣይሓይሽን ዶ ድሕሪ ምባል፣ ብኣንጻሩ ንዓለም ከፈራርሕ እንከሎ፣ ግናኸ ዘክሩ፣ ምውጋእ ንኽእል ኢና፣ እንተ ደኣ ደሊና ካብ ዝኾነ ካልእ ሰብ ብዝበለጸ ንዋጋእ ኢና ብምባል ወተሃደራዊ ሓይሉ ኣዘኻኺሩ። ትራምፕ ነዚ ዲፕሎማስያዊ ምዕባለታት ብምጥቃስ፣ ኲናት ኣዝዩ ናብ ምዝዛም ቀሪቡ ከም ዘሎን ናይ ሰላም ዘተ ክቕጽል ምዃኑን ደጊሙ ኣረጋጊጹ። እዚ ናይ ትራምፕ ስትራተጂ ነቲ ኣብ መንጎ ኢራንን ቻይናን ዘሎ ምሕዝነት ንምብታኽ ዝዓለመ ዓቢ ጂኦፖለቲካዊ ጸወታ እዩ። ቻይና እታ ዝዓበየት ዓዳጊት ነዳዲ ኢራን እያ። ትራምፕ ጸቢብ ባሕሪ ሆርሙዝ ንቻይና ብቐዋምነት ከፊተዮ ኣለኹ ብምባል፣ ቻይና ንኢራን ኣጽዋር ክሳብ ዘይሃበት ነዳዲ ብነጻ ክትወስድ ፍቓድ ይህብ ኣሎ ማለት እዩ። እዚ ማለት ቻይና ኣብዚ ኲናት ንኢራን ክትድግፍ ዘለዋ ድሌት ይንኪ፣ ምኽንያቱ ቻይና እትደልዮ ነዳዲ ብዘይ ጸገም ብኣሜሪካ ይፍቀደላ ስለ ዘሎ። ዝኸበርኩም ተኸታተልቲ ኤርትራያን ሜድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ እዋናውን ዕምቆት ዘለዎን ዜና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልዉ ብቐጻሊ ከነቕርበልኩም ኢና። ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።